سلام تخطاتلتنا channel كمي كنيخم كمي تخونو سناي كتكونو ناي وتر من نيوتيو لومي حنت فليز بلت عرستي نخلنا ون كتغمنان كتنكحنان اتحساسبانا كتسفحنان تخليا زبل كواي هزا غريبة زلهم ناي لومن ريو عرستي كمتي بلومود بزح عويلنا خنزارة بلو زين دلي عرستي ناي صوتها وركب إيو كخون مچم كام مجمري خنصر لكم صوتها وركب ካብ ገለ ዝተሰርቀ ኣይኮነን ኣምላኽ ዝፈጠሮ ህያብ እዩ ስለዚ ኣምላኽ ኣይጋገን እዩ ኢልና ንኣምንቲ ኮይና ፆታዊ ርክብ ድማ ትኽክል ንሰብ ክዓግብ ከም ዝኽእል ገይሩ ይፈጢርዎ ብዛዕባ እዚ ክንዛረብ ድማ ዘሕፍርን ዘሰክፍን ክህሉ የብሉን ምክንያቱ ኩሉ ክገብሮ ዝበዝሐ ኩሉ ይብልኒ ዝበዝሐ ሰብ ዝገብሮን ዝነብሮን ስለ ዝኾነ ሎሚ ንሪኣ ፆታዊ ርክብ ክሳብ ክንደይ ጥቕሚ ከም ዘለዎ ብዙሕ ግዜ ሰሚዕኩም ክትከውኑ ትኽእሉ ኢኹም ናይ ሎማ ርስና ግን ፆታዊ ርክብ ኣካላትና ቀፃሊ ክረኽቦ እንተዘይክኢሉ እንታይ ፀገማት ከጋጥመና ይኽእል ኢና ክንርኢ ቅድሚ ነዛ ቪድዮ ምጅማረይ መጀመርያ እቲ ዝህቦ ሓበሬታ ካብ መፅናዕቲ ዝመፀ እዩ እዚ ክንብል ከለና ነዛ ኣርስቲ እዚ ስለ ንዛረብ ዘለና ፍኑው ፆታዊ ርክብ ክንገብር ኣለና ንማለት ኣይኮነን ፍኑው ፆታዊ ርክብ ልክዕ ካብዚ ሎሚ ንሪኦም ፀገማት ዝብርትዕ ፀገማት እዩ ዘምፅእ ስለዚ ንሕና ንዛረብ ዘለና ኣስተውዒልና ትኽክለኛ ዝኾነ ምስቲ መፃምድትና በዓልቲ ሓዳርና ንገብሮ ብዛዕባ ኢና ንዛረብ ዘለና እምበር ብዛዕባ ፍኑው ፆታዊ ርክብ ንምጉስጓስ ኣይኮነን ስለዚ እቲ ሓሳብ ተረዲና ብሂወትና ከምኡ ድማ እቲ ዝብሎ ዘለኹ ክትርእይዎ ኢኹም ሓደ ብሓደ ኩሉ ፆታዊ ርክብ ጥራይ ዝገብሮ ኣይ ማለትና ኣይኮናን ግን ኣስተኻኺልኩም ጥምትዋ ምክንያቱ ብዙሕ ግዜ ጫፍ ሒዝካ ምህውታት ስለ ዝርየ ክሳብ መወዳእታ ድማ ተኸታተልዋ ምክንያቱ ዝተጠናነገ ኣርእስቲ ስለ ዝኾነ ካብ ምጅማር ድማ ላይክ ኣብዋ ናብ ካልኦት ንክትባፃሕ እናበልኩ ስለዚ ኣካላትና ዘርእዮም ግብረ መልሲ ካብ ፆታዊ ርክብ ንነዊሕ ግዜ ጠጠው ካብ ንብል እያ ትብል ኣርእስቲ ምስ ንብል ቀዳመይቲ ነጥቢ ኣካላትና ዘርእዮ ፅልዋ ፆታዊ ርክብ ተገዲፍና እንታይ እዩ your memory becomes weaker ሓንጎልና ወይ ከዓ ናይ ምዝካር ክእለትና እናደኸመ ይኸይድ ይብሉና this is actually surprising because sex doesn't only make you healthier it makes you also smarter so እዚ ሓደ ካብቲ ዘገርመኒ ንዓይውን እዩ ምክንያቱ ፆታዊ ርክብ ዕጋበት ጥራይ ኣይኮነን ዝበና ጥዕና ጥራይ ኣይኮነን ዝበና እንታይ ደኣ ሓንጎልና እውን ቅልጡፍ ወይ ከዓ ናይ ብልሕና እውን ይሕይሎ እዩ ይብሉና ኪላታት ስለዚ ጥዕና ይበና ሓጎስ ይበና ከምኡውን ብልሒ ኣብ ብልሒ እውን ኣበርክቶ ኣለዎ ፆታዊ ርክብ ይብሉና ኣለዉ so getting it frequently helps it in the creation of new cells in the brain's memory hub ስለዚ ፆታዊ ርክብ ቀፃልነት ብዘለዎ ክንገብር ከለና ወይ ክንጥቀም ከለና እንታይ ይብለና ኣሎ ሓደሽቲ ዋህዮታት ኔይሮን ሴልስ ናይ ሓንጎልና ሓደሽቲ ዋህዮታት ኣብ ምምዕባል ኣበርክቶ ወይ ፅልዋ ኣለዎ if you have ever wondered why you feel sharper after a fun night it is because you're ushering the brain the birth of baby neurons with every thrust so ሓደ ግዜ ፅቡቅ ፆታዊ ርክብ ጌርካ ወይ ድሕሪ ጌርኪ ንፅባሒቱ ሓንጎልና ምናልባት ከይነስተውዕለሉ ንኽእል ኢና ግን ሻርፐር ይኸውን እዩ ዝዕግብ ለይቲ ዝሓደረ ንፅባሒቱ ሕጉስን ከምኡውን ስሉጥን መዓልቲ ናይ ምውዓል ተኽእሎ ኣለዎ እዚ ድማ ካብ ኣብቲ ከምኡ ዓይነት ዕጋበት ዝመፅእ ኣብ ሓንጎልና ሓደሽቲ ዋህዮታት ናይ ሓንጎል ኒውሮንስ ዝበሃሉ ናይ ምምዕባል ክእለት ስለ ዝፍጠር እዩ ይብሉና ኣለዉ ስለዚ regular sex seems to be linked to improved memory especially if you are between ages 50 to 89 ከምኡ ድማ እዚ ቀፃልነት ዘለዎ ፆታዊ ርክብ ምስ ምምሕያሽ ናይ ምዝካር ክእለትና ብፍላይ ድማ ኣክል ዕድመ ካብ 50 ክሳብ 89 ንዘለዉ ፅልዋ ከም ዘለዎ ይነግሩና ስለምንታይ ከም ኮይኑ ግን ክሳብ ሕጂ ንፁር ኣይኮነን ስለዚ ኣብዚኣ ቀዳመይቲ ነጥቢ ኣብ ኣእምሮና ዘለዎ ፅልዋ ኣብ ምዝካርን ኣብ ብልሕናን ዘለዎ ፅልዋ ንርኢ ኣለና ስለዚ ኣገዳሲ ይኸውን ካልኣይ ነጥቢ self esteem becomes an issue ፆታዊ ርክብ ብትኽክል ወይ ከዓ ብተደጋጋሚ ወይ ቀፃልነት ዘይንገብር ተኮይንና ኣብ ነፍስና ዘለና ክብሪ ምትእምማን
እናተተንከፈ ይኸይድ ብኸመይ ክንርኢና over time not having sex can trick your brain into thinking that you're an attractive worthless or ugly ንነዊሕ ግዜ ፆታዊ ርክብ ብዝተፈላለየ መንገዲ ክንረክብ ተዘይክኢልና ሓንጎልና እንታይ ሓሳብ ከማዕብል ይጅምር ሰሓቢ ኮንካን ከምኡውን ክብሪ ይብልካን ናይ ነፍስኻ ክብሪ ክጠፋካ ይደሊ ከምኡውን ክፉእ ኢኻ መልክዕካ ዝብል ኣተሓሳስባ ክመፀና ይጅምር ምክንያቱ ስለምንታይ እዮም ሰባት ዘይሰሓቡ ዘለዋ በና እዚ ሕጂ ንኩሉ ሓደ ብሓደ ነፍሲ ወከፍካ ፆታዊ ርክብ ዘይትገብር ዘለካ ከምዚ ይስማዓካ ንማለት ኣይኮነን especially እዚ ፆታዊ ርክብ እናደለና ክንረኽቦ ዘይንኽእል እንድሕር ኮይና እዚ ሕማም እዚ ከጥቅዓና ብቐሊሉ ይኽእል እቶም ካልኦት ግን ብዝኾነ ይኹን ዕላማ ንኻልእ ዕላማ ዝኸዱ ዘሎ ምናልባት በዚ ክጥቅዑ ዘይክእሉ ኮይኑ ይስምዓኒ መደምደምታ ክገብር ኣይክእልኒ ግን እናተይ ርዲትኩም እዩ እቶም ብምርጫ ናው ዝኸዱ it's a different story I believe ግን ብዛዕቡ ዘንበብኮ የብለይ so with these thoughts piling up self-esteem becomes a huge problem which can further reduce your chance of getting laid so ስለዚ እዚ ዓይነት ኣተሓሳስባ ፆታዊ ርክብ ንነዊሕ ምስ ገደፍካ ዝስማዓካ ስክፍታታትን ኮንፊደንስ ምግዳልን መሊሱ ድማ ፆታዊ ርክብ ንኸይትረክብ ይገብረካ ምክንያቱ ከም ትሃድምን ትሕት ከም ትብልን ፈራሕ ከም ትኸውንን ስጉምቲ ከም ዘይትወስድን ይገብረካ መሊሱ ናብቲ ፀገም ጠንቀላዕላ ከም ንብል ይገብረና this is also why healthy relationships engage in sexual activities at least twice a week ስለዚ እቲ ጥዕና ዘለዎ ዝምድናታት ብሓፈሻ ሓዳር ወይ ፍቅሪ ማለት እዩ ብውሕዱ ክልተ ግዜ ኣብ ሶምን ፆታዊ ርክብ ክገብሩ ዝበለፀ ኮይኑ ይርከብ regular intercourse helps create a feeling of security and self-assurance ስለዚ ቀፃልነት ዘለዎ ፆታዊ ርክብ ዝገብር ሰብ ኩሉ ግዜ ምትእምማን ኣብ ነፍሱ ኣለዎ ኩሉ ግዜ ድማ ምትእምማን ዘለዎ ሰብ ድማ ኣብ ካልእ ከይዱ ንኸድምዕ ዝበለፀ ዕድል ኣለዎ ስለዚ ኣብ ኮንፊደንስና ዓብ ፅልዋ ኣለዎ ማለት እዩ ቁጥር 3 you get stressed more so ፆታዊ ርክብ ብዙሕ ግዜ ዘይገብር ብፍላይ ድማ እናደለየ ክረክብ ዘይከኣለ እንታይ ከጋጥሞ ይኽእል ብዙሕ ስትረስ ከጥቅዖ ይኽእል ብዝተፈላለየ መንገዲ ክንሪኦ ኢና ዝውን ከም ወትሩ ፆታዊ ርክብ ሓደ ኣዝዩ ዕጋበት ዝፈጥር ሓጎስ ዝፈጥር ስራሕ ወይ ንጥፈት ከም ምዃኑ ዝስሕቶ ሰብ ዘሎ ኣይመስለንን እቶም ናሽቱ ምናልባት ኣርእስቲ እዚኣ ንዓኹም ከይትኸውን ትኽእል እያ so and a higher tolerance level so no sorry not just for our bodies but also for our brains ስለዚ እቲ ዕጋበት ድማ ንኣካልና ጥራይ ዘይኮነ ንሓንጎልና እውን ዓብይ ዕጋበት ዝህብ እዩ sleeping with someone increase the production of brain chemicals that boost our mood and improve our happiness ስለዚ ምስ ፆታዊ ርክብ ምግባር እንታይ ይገብረና ብዙሕ ዓይነት ኬሚካላት ኣብ ርእስና ከም ዝነፅዑ ይገብሩ ገሊኦም ንድቃስ ዝሕግዙ ገሊኦም ንሓጎስ ዘነቃቅሑ ከምኡውን ናብቶም ዋህዮታት ፅልዋ ዝገብሩ ስለዚ እዞም ኩሎም ኬሚካልስ ድማ ኣብ ሂወትና ዓብ ተራ ዘለዎም እዮም this means a much better stress response in a higher tolerance level ስለዚ እዞም ኩሎም ድማ ፅቡቅ ናይ ሓጎስ ናይ ዕረፍቲ ናይ ገለ ኬሚካልስ ኣብ ርእስና እንተለዉ እዚኣቶም ንዘጋጥመና ስትረስ መኪትና ንክንስዕር ሓገዝ ዝገብሩልና ወይ ሓይሊ ይቡና ናይ ተፃወርነት ዓቕምና ይሕይልዎ ብዘይ ሴክስ በንፃሩ ብካልእ መንገድታት ኢኻ ነዚኦም በዓል ሴሮቶኒን ኤንዶርፊን and other chemicals ሴሮቶኒን ዝበሃል ናይ ድቃስ ሆርሞን መስለኒ ኤንዶርፊን እውን ከምኡ ናይ ሓጎስ ስለዚ ነዚኦም ሆርሞንስ እዚኦም ንክንረኽቦም እንድሕር ኮይና ፆታዊ ርክብ ኣገዳሲ ይኹን እንተዘየለ ብካልእ መንገዲ ፅዒርና ክንረኽቦም ክንፍትን ኣለና ነቲ ዘድለ ንጥፈታትን ዕጋበትን ንምርካብ ማለት እዩ እዚኦም ክጎድሉና ከለዉ ድማ ስትረስ ብቐሊሉ ከጥቅዓና ጥራይ ዘይኮነ ኣብ ሂወትና ኣፀቢቑ ክሃስየና ከም ዝኽእል ይነግሩና ስለዚ ፆታዊ ርክብ ብቐሊሉ ሓገዝ ክገብር ከም ዝኽእል ኣብዛ ርእስቲ እውን ይግለፀልና ኣሎ ቁፅሪ 4 a possible blood pressure ፀቕጢ ናይ ደም ከጋጥመና ተኽእሎ እውን ኣሎ ይብሉና so let's face it sex is a pretty good exercise of course ዝገበረ ይፈልጦ ፆታዊ ርክብ ሓደ ብርትዕ ዝበለ ምንቅስቃስ ናይ ኣካላት ወይ ኤክሰርሳይዝ ወይ ስፖርት ምዃኑ ንፈልጦ ኢና ድሕሪ ምግባርካ ክሳብ ክንደይ ከም ትደክምን ረሸሽ ከም ዝብለካ ኣካላትካ እሱ ውፅኢት ናይቲ ዝገበርካዮ ምንቅስቃስ እዩ in fact it's such a good form of aerobic exercise that abstaining from it might spike your blood pressure especially if it is the only form of exercise you get so ኣብዚያ ኸነ ነፅር ኣለና እዚ
ብፍላይ ነቶም ካልእ ዓይነት ስፖርት ንዘይንገብር ዘይትገብሩ ሰባት እንድሕሪ እቲ እንኮ ንጥፈታት ትገብሩ ፆታዊ ርክብ እንትዕሪ ኮይኑ እሱ ክጎድል ከሎ ሓደ ዓብይ ፀቕጢ ክፈጥር ይኽእል እዩ እዚኣ ኤግዛክትሊ ነቶም ስፖርት ትገብሩ ከይትምልከተኩም ትኽእል እያ ብርግፅ ኣይትምልከተኩምን እያ እውን እዚኣ ምክንያቱ ካብ ምንቅስቃስ ዝመፅእ ጉድለት ናይ ምንቅስቃስ ዝመፅእ ፆታዊ ርክብ ምንቅስቃስ ናይ ኣካላት እዩ ምስ ምግያይ ምስ ገለ ከይወዳደር ይኽእል እዩ ግን ነፍሱ ዝኸኣለ ምንቅስቃስ ስለ ዝኾነ ኣብቲ ፀቕጢ ናይ ደም ካብ ምግጣም ክኽልክል ይኽእል እዩ ስለዚ እሱ ክጎድል ከሎ ካልእ ስፖርት ጌርካ ዘይትትክኦ ድሕሪ ኮንካ እዚ ፀገም እዚ ከጋጥመና እዚ ፀቕጢ ናይ ደም ከጋጥመና ይኽእል ፀቕጢ ናይ ደም ድማ ሓደገኛ ሕማም እዩ alternatively you can pick up on running or swimming a couple of days a week to keep blood pressure problems at bay while you're abstaining ስለዚ እዚኣ ዝብለኩም ፀናሕኩም ዝያደ ጊመም ኣለዉ ታይሳ ድማ እንድሕሪ ፆታዊ ርክብ ዘይትገብር ኮንካ ነቲ ምንቅስቃስ ዘድልየካ ንኣካላትካ 2 ግዜ ኣብ ሰሙን ድዩ 3 ግዜ ኣብ ሰሙን ድዩ ብምጉያይ ድዩ ብወክ ምግባር ክትክኦ ትኽእል ኢኻ ስለዚ ፆታዊ ርክብ ስለዘይገብር ዘለኹ ፀቕጢ ደም ግድን ከጥቅዓኒ ዝብል ሓሳብ ከይመፀና ግን ፆታዊ ርክብ ድማ ኣብኡ እውን ፅልዋ ከም ዘለዎን ጥቕሚ ከም ዘለዎን ክጎድል ከሎ ድማ ብካልእ ክትክኦ ተዘይክኢልካ ሓደጋ ክፈጥር ከም ዝኽእል ይእንፍቱና ማለት እዩ ቁጥሪ 5 you fall asleep slower ስለዚ ፆታዊ ርክብ ብዙሕ እንድሕሪ ዘይነዘውትር ኮይና ኣብ ድቃስ እውን ፀገም ከልወና ይኽእል እዩ again ደጊመ ድማ ንኩሉ ሰብ ማለት ኣይኮነን እዚ ብሓፈሻ ክርአ ዝኽእል ባህሪ እምበር ኩሉ ሰብ ከምኡ ኣይኮንና ንብል ዘለና የግዳስ እቶም ንፈልጥ ፆታዊ ርክብ ድሮ ክሳብ ክንደይ ንድቃስ ከም ዝሕግዝ ርኢኹም ኣለኹም ምክንያቱ ድኻም ስለ ዝፈጥር ሪላክሴሽን ናይ ኣካላት ስለ ዝፈጥር ሓጎስ ስለ ዝፈጥር ምንቅስቃስ እውን ስለ ዝኾነ ንድቃስ እቲ ዝበለፀ መሳርሒ ወይ ከዓ መድሃኒት እውን ክንብሎ ንኽእል ኢና Ever wondered why it's so easy to fall asleep after a rush session? Sure, exhaustion plays a part in that, but it is also because the body releases a special sleep-inducing hormone called prolactin. Prolactin ዝበሃል ኣካላትና ድሕሪ ፆታዊ ርክብ ምግባርና ሓደ ሆርሞን ይነዝዕ እዚ ድማ ፕሮላክቲን ይበሃል ንኣካላትና ሪላክስ ዝገብር ስሊፕ ኢንዱሲንግ ንድቃስ ድማ ዘነቃቅሕ ናብ ድቃስ ዘበግስ ዓይነት ሆርሞን ምዃኑ ድማ ይነግረና ስለዚ ብዙሕ ዓይነት ፋክተርስ ብዙሕ ዓይነት ቤነፊትስ ኣለዎ እዚ ሴክስ ድማ ኖርማል ዕጋበት ንሽዑ ዝስማዓና ጥራይ ዘይኮነስ ኪንው ዝኸይድ ጥቕሚ ከም ዘለዎ ኢና ንርኢ ዘለና ነዚ ድማ እዩ እቲ ተተኻኢሉ ክግበር ዘለዎ በዚ ንዕጋበትካ ጥራይ ዘይኮነስ ንጥዕናኻ እውን ኣገዳሲ ምዃኑ ንጥዕናኻ እውን ኣገዳሲ ምዃኑ ምርዳእ የድሊ This chemical holds the body to sleep much faster by relaxing the muscles and creating a wave of relief for the brain. ስለዚ እዚ prolactin ዝተባህለ ሆርሞን ድሕሪ ፆታዊ ርክብ ሓንጎልና ዝነዝዖ እንታይ ገብረና ሪላክስ ከም ዝኾነ ኣካላትና ወይ ቶ ማስልስ ናትና ጨዋዳታትና ሪላክስ ከም ዝኾኑ and creating a wave of relief for the brain ከምኡ ድማ ነቲ ሓንጎልና ዕረፍቲ ወይ ከዓ ጾር ከም ዝተናገፎ ከም ዝስምዖ እሞ without it you may find it harder ስለዚ እዚ ሆርሞን እዚ ብጣዕሚ ኣገዳሲ እዩ ድቃስ ንክወስደና ብዘይ እሱ እንተዘይ ንዑ ክንረኽቦ እንተዘይክኢልና ድማ ክንድንጉ ንኽእል ኢና ክንድቅስ ይብለና ስለዚ ሓደ ዓብይ ኣድቫንቴጅ ድቃስ ድማ ድቃስ ሞት እንዲና ንብል ነርና ቀደም ድቃስ ግን ሓደ ካብቶም ዝበለፁ ባእታታት ናይ ሂወት እዩ ልክዕ ከምዛ ሞቶር ናይ መኪና ኩሉ ግዜ ድሕሪ ከይዱ ቀልጢፉ ዝበላሾ ኣካላትና ድማ ከምኡ ድቃስ ንኣካላትና ሪጀነሬት ንክገብር ሓይሊ ከም ብሓድሽ ንከማዕብል ንክፅግን እዩ ዕድል ዝቦ ስለዚ ድቃስ ሓደ ኣገዳሲ ባእታ ናይ ሂወት ስለ ዝኾነ ንድቃስ ስለ ዝሕግዘና ድማ ፅቡቅ ኮይኑ ይርከብ ድቃስ ዝስእኑ ሰባት ክንደይ ዲስኣድቫንቴጅ ከም ዘለዎም ኣብ ጥዕናዊ መዳዮም እውን ብዙሕ ፀገም ክፍጠር ከም ዝኽእል ምስትውዓልን ምግንዛብን ከድልየና እዩ ሶ ቁፅሪ 6 get sicker quicker ከምኡ ድማ እቶም ፆታዊ ርክብ ብብዝሒ ወይ ከዓ ብቀፃልነት ክገብሩ ዘይክእሉ ሰባት ወይ ዘረኽቡ ሰባት ይብለና ኣሎ ንቀልጢፍካ ናይ ሕማም ባህሪ እውን ይረኣዮም እዚ ድማ ኣብቲ ስርዓተ ምክልኻል ናይ ኣካላትና ወይ ኢሚዩን ሲስተም ዝበሃል ኣብኡ እውን ተራ ስለ ዘለዎ So believe it or not, sex can be literally good for you. Aside from the fact that it feels good, it helps build up antibodies that help your immune system fight
away common flus and colds ስለዚህ አካላትና ጾታዊ ርክብሲ እዚ ኖርማል ጾታዊ ርክብ ኢልና ቃሊልና ንሪዮሲ ዘይተዓደነ ጥቕምታት ኣብ ነብስና ከም ዘለዎ ኣብ ጥዕናና ከም ዘለዎ ንርኢ ኣለና ስለዚ ካብ ትዕጋበት ወፃኢ እንታይ ይብለና ኣሎ ንሓንጎልና አንቲቦዲስ ወይ ከዓ ናይ ምክልኻል ዓቕሙ ንምሕያል ነቲ ስርዓተ ምክልኻል ናይ አካላትና ዝሕይል ነገር ብምግባር ብቐሊሉ ብሰዓል ይኹን ብካልኦት ነገራት ክንፅሎ ከም ዘይንኽእል ወይ ንዑ ክምክት ዝኽእል ስርዓተ ምክልኻል ንምምዕባል ኣበርክቶ ከም ዘለዎ ይነግረና ማለት እዩ when you're abstaining your chance of catching the cold might be higher than those who are consistently getting one ስለዚ ቶም ካብ ጾታዊ ርክብ ተሓሪሞም ዘለዉ ወይ ከዓ ዘይረኽቡ ዘለዉ ስፔሻሊ ቶም ናደለዩ ዘይረኽቡ ዘለዉ እዚኣቶም ድማ እዚ ቻንስ እዚ እዚ ፀገም እዚ ከጋጥሞም ይኽእል እዩ የጋጥሞም ማለትና ኣይኮነን ምክንያቱ እቲ ኣካላቶም ብካልእ ዓይነት ስፖርት ገይሮም ዝሃንፅዎ እንድሕር ኮይኖም እቲ ዘሎ በነፊት ናይ ምክልኻል እውን ክረኽብዎ እዮም ብርግፅ በመጋግቦም ብስፖርት ገይሮም ፅቡቅ ዝተሃነፀ ወይ ፅቡቅ ክንክን ዘለዎ ሂወት ኣለዎም ኣምሹር ገለገለ ካብዚኣቶም ክጎድሉ ይኽእሉ እዮም ግን ንብዙሕ ክትክእዎ ይኽእሉ እዮም ባት ስፔሻሊ ነዛ ናይ ቁፅሪ 6 ብካልእ ክትከዓ ትኽእል ኢኻ እንታይ እዩ ግን እቲ ፆታዊ ርክብ እውን ዓብይ ኣድቫንቴጅ ኣብኡ ከም ዘለዎ ይሕብረና ማለት እዩ እታ ናይ መወዳእታ ነጥቢ ድማ temporary erectile dysfunction ከምኡ ድማ ንነዊሕ ካብ ፆታዊ ርክብ ተገሊልና እንድሕር ፀኒሕና ኣብቲ ኔክስት ኣብ ካልእ ግዜ ፆታዊ ርክብ ክንገብር ንደልየሉ እቲ ስምዒትና ክጎድል ይኽእል እዩ ንግዚኡ እዩ ግን ዝቐፃልነት ኣይኮነ ንግዚኡ ናይ ፆታዊ ድሌታትና ክጎድል ከም ዝኽእል እውን ይሕብሩና ስለዚ while women get less lubrication men might experience temporary erectile dysfunction with increased abstain okay ታይብለና ኣሎ ንደቂ ኣንስትዮ እዚ ሕጂ ዝፀገም እዚ ድሕሪ ነዊሕ ካብ ፆታዊ ርክብ ተገሊለን እቲ ፈሳሲ ናይ ኣብ ብልዕቶን ዘሎ ክጎድል ይኽእል ይብለና ንደቂ ተባዕትዮ ድማ እቲ ብልዕት ወዲ ተባዕታይ ንክበራበር ወይ ንክትንስእ ፀገም ክኾኖ ይኽእል እዩ እዚ እቲ ፀገም ማለት እዩ ፅኒሕልና እውን መፍትሒ ክንርኢና As in females, the body starts to respond to sexual stimuli differently, accounting for slower. ስለዚ ንደቂ ኣንስትዮ ድማ ብሓፈሻ ነዊሕ እንድሕር ይኸውታልን እቲ ፆታዊ ርክብ ንክመፅእ ክድንጉ ይኽእል እዩ ደንጉዩ እታ ኣካላተን ሪስፖንስ ክህብ ይኽእል እዩ ይብለና ግን the best way to solve this is to get busy ስለዚ እዚ ነገራት እዚ ግን ግዝያዊ ቴምፖራሪ ግዝያዊ ፀገም ኢና ንብሎ ዘለና ስለዚ ቀስ ነዊሕ ተገሊልካ ፀኒሕካ እትው ኢልካ ኣብቲ ናይ ቀደም ክትምለስ ኣይትኽእልኒ ኢኻ እንታይ ዳ ቀስ ኢልካ ኢኻ እናተለማመድካ ናብቲ ንቡር ናይ ፆታዊ ርክብ ክትምለስ ትኽእል እዚኣ ኣገዳሲት ኮይና ትስምዓኒ Doing so reinvigorates the body responsibility and puts you a rhythm back ስለዚ ቀስ ኢልካ ህዲኢልካ ትዕግስቲ ወሲድካ እንድሕር ጌርካዮ ኣብቲ ናይ ቀደም ሪትም ክትምለስ ትኽእል ኢኻ ይብሉና ስለዚ ናይ ሎሚ ቪድዮ እንታይ እዩ ፆታዊ ርክብ ሓደ ክፉእ ነገር ሕማቕ ነገር ዘየድሊ ነገር ጌርና ንሓስቦ እንተለና ንጋገለና ብፍላይ ድማ ኣብ ሓዳር ኣብ ፍቅሪ እንተለና ፆታዊ ርክብ ንክንገብር ናይቲ ሓዳርና ትፅቢታት ጥራይ ዘይኮነሲ ንዓና ይኹን ንመፃምትና ንጥዕንኦምን ንሂወቶምን ሓጋዚ ነገር ከም ምዃኑ ተገንዚብና ሓላፍነታውያን ኮይና actively and proactively ክንገብሮ ክንብገስ ከም ዘለና እያ ክሕብረኩም ፈቲነ ከም ወትሩ እታ ቪድዮ እንተፈቲኹማ ላይክ ኣብዋ ከምኡ ድማ እቲ ላይክ ዘለባትን ረምዋ ናትኩም ሪቶ ናትኩም ሓሳብ ናትኩም ተመክሮ እውን ኣብ ኮሜንት ግደፉ ንኻልኦት ካብኡ ብዙሕ ስለ ዝመሃሩ ንዓይ እውን ከተባብዓኒ ስለ ዝኽእል ንኻልኦት ሰባት ክጠቕሞም ትኽእል እያ ዝበልኩማ ሼር ግበርዋ ስለዚ ናይ ሎሚ ኣርእስቲ ኣብዚ ክንውዲና ኣብ ካልእ ኣርእስቲ ኣብ ሓፂር ግዜ ክሳብ ንራኸብ ድሓን ኩኑ ንብለኩም ስስናዩ ቻው